ወንጌል ሉቃስ ምዕራፍ 10 ብዛዕባ ስልጣን ኢየሱስ ቁጥሪ 1 በሓንቲ ካብተን መዓልትታት እቲኤን ድማ ኮነን ህዝቢ ኣብ ቤት መቅደስ ክምህሮም ወንጌል ክሰብ ከሎም ከሎ ሊቃውንት ካህናትን ጸሓፍትን ምስ ዓበይቲ ኮይኖም ተንሲኦም በናይ ስልጣን ኢኻ ዝትገብር ዘሉኻ እዚ ስልጣን ዝስ መን ሃበካ እስኪ ንገረና ኢሎም ተዛረብዎ። ንስኻ ኣነ እውን ሓንቲ ነገር ኣሓተኩም ኣለኹም ንገሩኒ ጥምቀት ዮሐንስ ካብ ሰማይ ዶ ወይስ ካብ ሰብ እያ ኢሉ መለሰሎም። ንሳቶም ከዓ ካብ ሰማይ እንተበልናዮ ከመይ ዳ ዘይኣመንኩምዎ ክብለና እዩ። ካብ ሰብ እንተበልናዮ ከዓ ኩሉ ህዝቢ ዮሐንስ ነቢይ ምዃኑ ይኣምን እዩ እሞ ብእምኒ ክጭፍልቐና እዩ ኢሎም ብልቦም ይሓስቡ ስለ ዝነበሩ ካበይ ምዃኑ ከም ዘይፈለጡ መለስሉ። ኢየሱስ ከዓ ኣነ እውን በናይ ስልጣን እዚ ከም ዝገብር ኣይነግረኩምን እየ በሎም። ምስላ ሓረስቶት ኣተኸልቲ ወይኒ ቁጥሪ 9 ነቶም ህዝቢ ከዓ እዚ ምስላ እዚ ክነግሮም ጀመረ። ሓደ ሰብኣይ ኣተኸልቲ ወይኒ ተኸለ ንዓይቲ ብሞገስ ሂብዎም ከዓ ነዊሕ ክዱንጊ ናብ ካልእ ሃገር ከደ። ግዚኡ ምስ በጽሐ ካብቲ ኣተኸልቲ ወይኒ ፍረ ክህብዎ ደልዩ ንባርያኡ ናብቶም ዓይቲ ለኣኾ። እቶም ዓይቲ ግና ወቂዖም ጥራይ ኢዱ ሰደድዎ። ካልኣይ ባርያ ድማ ለኣኸ ንኡ እውን ወቂዖም ኣዋሪዶም ጥራይ ኢዱ ሰደድዎ። መሊሱ ከዓ ሳልሳይ ለኣኸ ንኡ ድማ ኣቑሲሎም ንወፃኢ ሰገግዎ። እቲ ዋና ኣተኸልቲ ወይኒ ድማ እንታይ ደኣ ክገብር እየ ነዚ ዘፍቅሮ ወደይ ደኣ ክሰድድ ንኡስ ይሓፍዎ ግዲ ይኾኑ በለ። እቶም ዓይቲ ግና ምስ ረኣይዎ ንሓድሕዶም እዚ እቲ ወራሲ እዩ እቲ ርስቱ ንኣና ምእንቲ ክኸውንሲ ንዑ ንቕተሎ ኢሎም ተመኸሩ። ካብቲ ኣተኸልቲ ወይኒ ናብ ወፃኢ ኣውፅኦም ቀተልዎ። እቲ ዋና ኣተኸልቲ ወይኒ ኸ እንታይ ኮን ክገብሮም እዩ? መጺኡ ነቶም ዓይቲ ከጥፍእ እቲ ኣተኸልቲ ወይኒ እውን ንኻልኦት ክህቦም እዩ። እዚ ምስ ሰምዑ ያ ኣይግበሮ በሉ። ንሱ ግና ጠሚትዎም እቲ ነደቕቲ ዝነዓቕዎ እምኒ ንሱ ርእሲ መኣዝን ኮነ። ዝብል ጽሑፍ ዶ እንታይ እዩ? ኣብቲ እምኒ እቲ ዝወደቐ ዘበለ ክስበር እቲ እምኒ እቲ ዝወደቐ ድማ ክጭፍለቕ እዩ በለ። ብዛዕባ ንቄሳር ምኽፋል ግብሪ ከም ዝተዘረበ ቁጥሪ 19 ሊቃውንትን ካህናትን ጸሓፍትን ከዓ ነዛ ምስላ እዚኣ ብዛዕባኦም ከም እተዛረባ ስለ ዝፈለጡ በታ ሰዓት እቲኣ ክሕዝዎ ደለዩ። ግናኸ ነቶም ህዝቢ ትፈርሁ ተጸናትዮም ብዘረባ ክሕዝዎ እሞ ንመንግሥትን ስልጣን ሹምን ኣሕሊፎም ምእንቲ ክህብዎ ቁንዓት ተመሲሎም ዝጸናጸኑ ሰደዱ። ንሳቶም ከዓ መምህር ብሓቂ ደኣ መንገዲ ኣምላኽ ትምህር እምበር ገጽ ሰብሪኢኻ ከም ዘይተድሉን ሓቂ ከም እትዛረብን ከም ትምህርን እንፈልጥ ኣሎና። ንቄሳር ግብሪ ክንህብሲ ተፈቒድልና ድዩ ወይ ኣይፋሉን ኢሎም ሓተትዎ። ንሱ ግና ኩርሖም ፈሊጡ ንምንታይ ከትፍትኑኒ ኣለኹም? እቲ ዲናር ኣርዩኒ ምስሉን ጽሕፎትን ናይ መን እዩ በሎም። ንሳቶም ከዓ ናይ ቄሳር በሉ። ንሱ ድማ እምበኣርሲ ናይ ቄሳር ንቄሳር እቲ ናይ ኣምላኽ ከዓ ንኣምላኽ ሃቡ በሎም። ኣብ ቅድሚ እቲ ህዝቢ ብዘረባኡ ክሕዝዎ ኣይከኣሉን እሞ በቲ ምላሹ ተገሪሞም ኣጽቀጡ። ትንሣኤ ሙታን የልቦን ብዛዕባ ዝብሉ ቁጥሪ 27 ካብቶም ትንሣኤ ሙታት የልቦን ዝብሉ ሰዲቃውያን ድማ ሓያሎ ናብኡ መጺኦም ሓተትዎ ከምዚ ኢሎም ወመምህር ሓደ ሰበይቲ ዘላቶ ሓድጊ ከይሓደገ እንተሞተ ሓዉ ነታ ሰበይቲ ይውረሳ እሞ ንሓዉ ሓድጊ የቕመሉ ኢሉ ሙሴ ጽሓፈልና። እምበኣር ከ7 ኣሕዋት ነበሩ። እቲ ቀዳማይ ሰበይቲ ኣእትዩ ከይወለደ ሞተ። እቲ ካልኣይ ድማ ወረሳ ንስኻ ከይወለደ ሞተ። እቲ ሳልሳይ ድማ ወረሳ ከምኡውን 7 ኣእትዮም መዋስ ውሉድ ከይሓደጉ ሞቱ። መወዳእታኡ እታ ሰበይቲ እውን ሞተት። እምበኣርሲ 7 ኣእትዮም ነይሮም እዮም እሞ እታ ሰበይቲ እቲኣ ብትንሣኤስ ሰበይቲ መኖም ክትከውን እያ። ኢየሱስ ከዓ ኣበሎም ደቂ ዝዓለም እዚኣ ይእትውን ይተኣታተውን እዮም። እቶም ዓለም እቲኣን ንትንሣኤ ሙታትን ንምርካብ ዝበቕዑ ግና ውሉድ ትንሣኤ ብምዃኖም ውሉድ ኣምላኽ እዮም። ከም መላእኽቲ ስለ ዝኾኑውን ድሕሪ ዝኽሞቱ ኣይከኣሎምን እዩ። ኣየእትውን ኣየተኣታትውን እዮም። ሙታት ከም ዝትንስኡ ግና ሙሴ ድማ ኣብቲ ኣሻኽ ቁጥቋጥ ንእግዚኣብሔር ኣምላኽ ኣብርሃምን ኣምላኽ ይስሐቅን ኣምላኽ ያዕቆብን ብምባሉ ኣርኣየ። ንኡ ኩሎም ሕያዋን እዮም እሞ ንሱስ ናይ ሕያዋን እምበር ናይ ሙታት ኣምላኽ ኣይኮነን። ሓያሎ ካብ ጸሓፍቲ ከዓ መምህር ጽቡቕ ተዛሪብካ ኢሎም መለስሉ። ድሕሪዚ ገለ ክሓትዎ እኳ ኣይደፈሩን። ክርስቶስ ወዲ መን እዩ?
قطري 41-42-43 نسدما داويت بعلو أما تصحف مزمورات غويتاين نصلاتخا مرقص اغرها خصاص قبرم ابي ماني تقمط بلو يبل يمو كما يلوم دايم كريستوس ود داويت يزبلو مبارسي داويت غويتاي كابزبلو كما يلو داود يخون بلوم كما مسلتي ممهران تتنقو قطري 45 بزلو تهزبك سمع كلها ندك مزامرتو ولل بزبل كداونتي مزوار كابزدليو اب اداغا مسلام ابيت صلاتون اورا مقمتي ام مسحخا اورا سفرا كابزفتو صحفت تتنقو اتما بايتي مبلتات زوحتو نمغنياتهم صلات زنوحو نساتهم زغدد فردك رخبو ينبالم